ሰላም ሰላም ተኸታተልቲ EMN፣ ከመይ ትኾኑ? ኣብ ዝሓለፈ እዋን ብዛዕባ ነብሰይ ኣላልየኩም ነይረ፣ ዮናስ ኣብርሃም ገርኣልፋ እየ። ሎም ድማ ብዝተፈለየ ጋሻ መፂናኩም ኣለና። ናይ ሎሚ ጋሻና ሓደ ካብቶም ፍሉይ ቅያታት ኣብ ታሪክ ህዝባዊ ግንባር ዝሰርሑ ኢና ሒዝናልኩም ቀሪብና ዘለና። ሙሉእ ስሙ እኳ ባዕሉ ከላልየና እንተኾነ ግን እቲ ዳሊናዮ ዘለና ዋና ኩርናዕ እውን ንስለ ሓርነት ዘለኣለማዊ ቅድድም ናብ ሓዊ ብዝብል ኣርእስቲ ሂብና ሓደ ፍሉይ ጋሻ ኣምፂናልኩም ኣለና። ኣብ ከመይ ዘተኮረ እዩ ታሪኹ ባዕሉ ክሕብረና እዩ። ሕራይ ጋሻና እንኳዕ ደሓን መጻኻ። ፈለማ ሙሉእ ስምካ ኣላሊኻ ናብ ሰማዕትና ክትሕወስ እሞ ብኡ ጌርና ናብ ሰፊሕ ሕቶታትና ክንኣቱ። ብቐዳምነት ነዚ ገበርኩምለይ ዕድመ ብጣዕሚ የመስግን። ኣነ ተጋዳላይ ተስፋይ ገብረሂወት ብናይ ሜዳ ናይ ሳጓ ኸዓ ሃርበለጽ ይፍለጥ። ኣብ 1960 ኣብ ከተማ ኣስመራ ተወሊደ ዓብየ። ንዕድመ ንትምህርቲ ምስ ኣኸለ ከዓኒ ኣብ ዝተፈላለዩ ቤት ትምህርታት ኣብ ኣስመራ ዝርከባ ብርሃንና ሰላም፣ ሰሜናዊት ኣስመራ፣ ኣግኣዝያን፣ በቲ ናይ ቅድም ሽሙ ቀሃስ ዝበሃል፣ ድሒሩ ቀይሕ ባሕሪ ተባህለ፣ ኣብኡ ትምህርተይ ናይ ታሽዓይ ክፍሊ ትምህርተይ ወዲአ ማለት እዩ። ኣነ ካብ ኣቦይ ገብረሂወት ነደለ፣ ኣደይ ፋና መብራህቱ ዝተወለድኩ በኹሪ ናይቲ ገዛ ኮይነ፣ ስጋብ ንገድሊ ዝኣቱ ከዓኒ ኣብ ትሕቲኦም ዓብየ። በቲ ኣብ 1974 ዝነበረ ውዕዉዕ ሃገራዊ ስምዒት ከዓኒ ዝተፈላለየ ኣብ ከባቢ ኣስመራ ዝካየድ ነበረ ስርሒታት ናይ ተጋደልቲ ተጸሊና ከዓኒ ናብ ገድሊ ብ24 መስከረም 1997 ናብ ህዝባዊ ግንባር ተሰሊፈ ማለት እዩ። ብድሕሪኡ ኣብ ህዝባዊ ግንባር ምዱብ ወታደራዊ ታዕሊም ኣብ ደጎሊ ፈጺመ፣ ኣብቲ ንሓርነት ባጽዕ ዝካየድ ነበረ ናይ 1977 መወዳእታ ከዓኒ ነቶም ኣብቲ ግንባር ነበሩ ተጋደልቲ ማይ፣ ጥይት፣ መግቢ ኣብ ምቕራብ ከዓኒ እሳተፍ ስለ ዝነበርኩ፣ ነቲ ንሃገራዊ ወነይ ዘለዓዕል ቅያታት ከዓኒ ብእዋኑ ኣብቲ ቅድመ ግንባር ናይ ባጽዕ ከዓኒ እናተኸታተልኩ ዝያዳ ፍናንን ረኺበ ማለት እዩ። ብድሕሪኡ ወታደራዊ ታዕሊምና ምስ ወዳእና ኣብ ግንባር ሰሜን ነበረት ናይ 76 ቦጦሎኒ 3 ኣጋር ከቢድ ብረት ተመዲበ ስራሐይ፣ ናይ ገድሊ ተመኩሮይ ሄይለ ጀሚረ። ብድሕሪኡ ኣብ ከባቢ ኣስመራ ዝካየድ ነበረ ውግእ፣ ናይ ከባቢ ኣስመራ ውግእ፣ ናይ ምድሪ ዝየን ውግእ ተሳቲፈ። ብድሕሪኡ ግን ድሕሪ ምዝላቕ ናብ ብርጌድ 43 ተመዲበ። ካብ 79 ስጋብ 85 ወርሒ 3 ኣብ ኣጋር ሰራዊት ብርጌድ 43 ተዋጊኤ ማለት እዩ። ካብኡ ብምቕጻል ከዓኒ ካብ 85 ስጋብ 88 ወርሒ 3 ከዓኒ ኣብ መጓዓዝያ ከም ኣውቲስታ ኣገልጊለ፣ ብድሕሪኡ ከዓኒ ድሕሪ ምፍራስ ናደው መካናይዝድ ኣሃዱ ብሓይሊ ብረት ዝኣክል ስለ ዝዓጠቐ ከም ኣውቲስታ ታንክ ኮይነ ከዓኒ ነቲ ኣብ ከባቢ ሽዑ ዝካየድ ነበረ ውግእ ተሳቲፈ ማለት እዩ። እዚ ይመስል እቲ ሓፈሻዊ እቲ ናይ ገድሊ ተመክሮይ ማለት እዩ። ዝኸበርኩምን ዝኸበርክንን ተኸታተልቲ EMN ኤርትርያ ሚድያ ኔትወርክ፣ ሎሚ ካብዚ ኩሉ ናይ ሓርነታዊ ጉዕዞ ናይ ተስፋይ ገብረሂወት ሃርበለ፣ ካብቲ ኩሉ ጎድላዊ ተመክሮ ኣብ ሓንቲ ፍልይቲ ኩርናዕ ኢና ክነተኩር። ከምዚ ሰምዖ እንትህልውኩም ኣብዚ እዋን እዚ ኣብ ሰማያት ኣስመራ ንክራማት ዝእንፍት፣ ንብርቱዕ ዝናብ ዝእንፍት ነጎዳታት እውን እናተሰምዐ ኢና እዛ ቃለ መጠይቕ ነካይዶ ዘለና። ብዝኾነ ናብቲ ዕላልና ክንኣቱ፣ ካብዚ ኩሉ ተስፋይ ሃርበለ ክገልጾ ዝጸንሐ ታሪኽ ህይወት ኣብ ፍልይቲ ኩርናዕ ኢና ክነዕልል ንሕጂ። ኣብ ስጋለት ቀጣን ኣብ 1990 ዝተፈጸመ ስርሒት ፈንቅል፣ ኣብታ ስርሒት ናይ ስጋለት ቀጣን ንምብታኽ ዝነበረ ጅግንነታዊ ፍጻመ ናይ ተጋደልትና ኣብታ ንእሽተይ ኩርናዕ ኢና ክነተኩር። ሃርበለ፣ ንስኻ ሓደ ካብቶም ታንከኛታት ህዝባዊ ግንባር ዝነበርካ ኢኻ። ስጋለት ቀጣን ኣብ ምስጋር ዝነበረት ድማ ተመዲብካ ንምስጋር ካብ ተመደቡ ጀጋኑና ንታይገር ትዝውር ዝነበርካ ውጻእ መዓት ኮንካ ድማ ነዚ ታሪኽ ከዘንቱ ዝበቓዕካ እሞ፣ እታ ፍጻመ ከመይ ነይራ? ንወለዶ ሎምን ንኩሉ ሓፋሽ ህዝብና እንዳሓሰብካ እቲ ታሪኽ ክትጸውዮ። እዋ፣ ውግእ ስርሒት ፈንቅል ካብ ዝተጀመረሉ ዕለት 8 ኣብ ዝተፈላለየ ቦታ ንጸላኢ ገጢምና። እቲ ናይ መወዳእታ ጸላኢ ኣብ ውሽጢ ወደብን ጠዋለት ዝነበረ ጥራሕ እዩ ተሪፉ ነይሩ። ስለዚ ነዚ ሰራዊት ንምቅባጽ ዕለት 11 ወጋሕታ ሰለስተ ታንክታት በብእብረ እናኣተዋ ምስ ኣጋር ሰራዊት መጥቃዕቲ ፈንዮም። እቲ መጥቃዕቲ ከኣኒ ኣብ ውሽጢ ባጽዕ ዝኣተዋ ታንኪ ከም ዝነበራ ድሕሪኡ ብዝተረጋገጸ ክንፈልጥ ክኢልና። ስለዚ እቲ ሓደ መስመር 900 ሜትሮ ብሓደ ኣንፈት ናብ ውሽጢ ጸላኢ ተኣትዎ ክሳብ ክንደይ ከቢድ ከም ዝነበረ፣ ድሕሪ ቀትሪ እቲ ንሕና ተመራሪሕና ክንኣቱ ከለና ዝነበረ ጅግንነት ኣብቲ መገዲ ክርእዮ ክኢለ ማለት እዩ። ስለምንታይ? ተጋደልትና ንግንባሮም ንጥይት ዓረር ሂቦም ንጸላኢ ንምድምሳስ ክሳብ ክንደይ ሓሪኖም ከም ዝነበሩ ዘርኢ ፍጻሜ እዩ። ፈቐድኡ ከኣኒ ዝወደቑ፣ ዝተሰውኡ፣ ተወጊኦም ዝወደቑ ኣብቲ መገዲ ወዲቖም ነይሮም። እተን ንጠዋለት ስጋለት ክሰግራ ዝተቓጸላ ክልተ ታንኪ እውን ኣብ ቅድሜና ነይረን እየን። ስለዚ እቲ ናይ ሰዓት 4 ስርሒት ከኣኒ ነቲ ጸላኢ ኣብኡ ዘሎ ኣቲኻ ምሕምሻሹ ምርዓዱን ኣገዳሲ ስለ ዝነበረ፣ ሰለስተ ታንክታት ተመራሪሕና ነቲ ውግእ ጀሚርናዮ ማለት እዩ። ስጋለት ቀጣን ንምብታኽ እዩ። ስጋለት ቀጣን ንምብታኽ። ስለዚ ኣብዚ ሰለስቲኤን ታንኪ ተመራሪሐን ብተኹስን ምንቅስቓስን መሬት ናይ ጠዋለት ክንረግጽ ክኢልና ማለት እዩ። ስለዚ እታ ናተይ ኣብ ማእኸላይ ወገን ናይቲ ካብቲ እንዳ ነዳዲ ንጸጋም ዘሎ ጠጠው ኢላ ብሸነኽ ጸጋምን ብቕድሚትን ዘሎ ጸላኢ ክትሃርም ከላ፣ እታ ብየማን ነበረት ብጸጋም ከኣኒ ነናተን ተልእኾ ስጋብ ኣኽር ጠያይትን ቦምባታትና ንውድእ፣ እቲ ውግእ ንጸላኢ ከካብ ዝተቖልቆሎ መንጢልናዮ። እዚ እናኾነ ግን እታ ታንኪ ትሕዞ ቦምባ ውሱን ስለ ዝኾነ ተወዲኡ። እቲ ተሪፉ ዘሎ ከኣኒ ብጠያይት ጌርካ ንጸላኢ ምቑሽማድ እዩ። ስለዚ በብዝተቖልቆሎ እቲ ጸላኢ ብዘለና ብጠያይት ከነርግፎ ጀሚርና። ንሱ ብኢዱ ክሕዝ፣ ንሕና ንዕኡ ከነርግፍ ተረባሪብና። ኣብዚ ከምዚ ኩነታት እታ ሒዝያ ነበርኩ ታንኪ ብኣርፒጂ ብጎና ትህረም ማለት እዩ፣ ብጸጋማይ ወገን። ስለምንታይ? እቲ ናይ ተኹሲ ናይታ ታንኪ ትኩሶ ኣንፈት ነቲ ጸላኢ እውን ቁሩብ ትንፋስ ክህቦ ክኢሉ ማለት እዩ። ስለምንታይ? ንኹሉ ከተባጽሓሉ ስለ ዘይትኽእል። ስለዚ ኣብዛ እዋን እዚኣ ታንኪ ብጸጋማይ ጎና ብኣርፒጂ ትህረም ማለት እዩ። ስለዚ ኣብዚ እዋን እቲ ንመከላኸሊ ሓዊ ኣብቲ ውሽጢ ታንኪ ዘሎ ተተኩሹ ብጻዕዳ ትኪ ተጎልቢባ ማለት እዩ። ስለዚ ኣብዚ እዋን ሓደ ክንገብሮ ንኽእል ንግዳም ንምውፃእ እዩ። ካብታ ትቃፀል ዝነበረት ታንኪ። እወ። ኣብዚ እዋን እዚ ክወፅእ ዝፈቶን ኩሉ እቲ ሻምብቆ ነታ ማዕፆ ናይ ቁሩብ ዓፂዋ ስለ ዝነበረ ብዝተኻለ መጠን ወፅየ። ግን ተረኣኹ ኣካለይ በቲ ካርቦን ዳይኦክሳይድ ንምጥፋእ ሓዊ ዝተተኮሰ ኣካለይ ልክዕ ከምዚ ፕላስቲክ ኮይኑ ተዓኹሊለ ከዓኒ ናብቲ መሬት ወዲቐ ማለት እዩ። ኣብ መሬት ምስ ወደቕኩ ብሸነኽ ፀጋም ስለ እቲ ተኹሲ ነበረ ብሸነኽ የማናይ ወገን ናይታ ታንኪ ብፍሕፍሑ ናብኡ ተፀንቢረ ማለት እዩ። እቶም ክልተ ብፆተይ ከዓኒ ብላዕሊ ጥይት እናተኮሶም ይወርዱ ማለት እዩ። ስለዚ ኣብዚ ከምዚ ኩነታት ቁሩብ እቲ ኦክሲጅን ሙሉእ ስለ ዝረኸብኩ ኣካለይ ናብ ንቡር ክምለስ ክኢሉ። ኣብ ከምዚ ኩነታት ራብዓይና ኣፈወርቂ ተስፋይ እታ ዝሓለፈት ጥይት ናይ ቦምባ ኣርቢጂ ንዑ ስለ ዝሃረመት ኣብ ምውፃእ የጋደል ነይሩ። ኣብ ዝባና ወፂኡ። ሕጂ ኣብዚ እዋን ክንገብሮ ዝግባኣና ካብቲ ከባቢ ምስሓብ እዩ። ስለዚ ናብቲ ሸነ ገምገም ባሕሪ ኣብ ዝነበረ ናይ መሸማዕ ስርናይ ድፋዓት ሰሪሕና ነበራ ኣብኡ ከነዓርጅ ጀሚርና። ስለዚ ናብ ኣፈወርቂ ክንፅበዮ። ኣብ ከምዚ ኩነታት ኣፈወርቂ ወላ ወፂኡ ንገዛም ተበለ ተሃሪሙ ስለ ዝነበረ ክንቀሳቐስ ኣይኽእልን። ስለዚ ኣብዛ ፅንክርቲ ህሞት ሓደ ንሓደ ክሕግዘሉ ዝኽእል ዝኾነ ይኹን ነገር ኣይነበረን። ስለዚ እቲ ክግበር ዝከኣል እቶም ብህይወት ሙሉእ ናይ መውጋእቲ ዘይብልና ንድሕሪት ከነስሓብ እዩ ዝግባአና። ስለዚ ወሲድና ኣነ መሪሐኩም ብሸነኽ ምብራቓዊ ወገን ናይቲ ድልድል ዘሎ ቦታ ሪአ ኣለኹ፣ ናብኣ ክንኣቱ ኢና ኢለ። ስለዚ ናይ ዘለኒ ጉያ ወሲኸ ስጋብ ኣብታ ቦታ ዝበፅሕ እዚ ዘይበሃል ጥይት እናፋፀ ኣብታ ቦታ ኣትየ ማለት እዩ። ኣብታ ቦታ ምስ ኣተኹ ክወል ክኢለ እቲ ጥይት ነቲ መንደቕ ክፅሕትሮ ከሎ ይርኢ ኣለኹ። ስለዚ ንዓይ ክሃርመኒ ይከኣለን። የማነ ብድሕረይ እናጎየ መፂኡ እዚ ኩሉ ጥይት እናተኮሶ ኣብታ ኣነ ዘለኹ ኣቱ ይኽወል ማለት እዩ። ስለዚ ካብ ናይ ፀላኢ ጥይት ንድሕን። ሳሳይና ጀማል ክመፅእ ከሎ የማነ ይርኢ ኣሎ፣ "ናብዚ ኣብዚኣ" ይብሎ ኣሎ። ስለዚ ኣብዛ ከምዚኣ ህሞት ጀማል ብጥይት ተሃሪሙ ኣብቲ መገዲ ባቡር ይወድቕ ማለት እዩ። ኣብ ስጋለት ቀጣን። ኣብ ስጋለት ቀጣን። ስለዚ እታ ኩነት ብከምዚኣ ትውዳእ ማለት እዩ። እታ ናይ ሸዓ እዋን ስጋብ ግዜ ዝመሰ ካብ ፀላኢ ከዓኒ እቲ ከውሊ ተጠቒምና ክንወፅእ ክሳብ ፀልመተና ፀቢና ብድሕሪኡ ንድሕሪት ናብ ብፆትና ክንብገስ ጀሚርና። ዝኾነ ይኹን ፀላኢ እውን ተኹሲ ኣይፈፀመን። ኣብዚ እዋን እዚ ሓደ ንዓይ ዝገርመኒ ኣብቲ ማእኸላይ ወገን ዘሎ ድልድል ዝነበሩ ብፆትና ነቲ ውጉእ ብፃዮም ልክዕ ከም ባሬላ ኣብ ኢዶም ብየማን ብፀጋም ካብ ርእሱ ስጋብ እግሩ ከምዚ ገይሮም ብምርኣይ ናይ ብሓቂ ደኒቑኒ። ኣብ ባሕሪ ኮይኖም? ኣብ ባሕሪ ፍርቂ ነብሶም ኣብ ባሕሪ ተዋሒጦም። ተዋሒጦም ነቲ ውጉእ ከዓኒ ኣብ ኢዶም የዕሪፎም ስጋብቲ ግዜ ዝፅልምት እናተበራረዩ ኣፅኒሖም ማለት እዩ። እቲ ምኽንያት ድማ መውጋእቱ ጨው ንኸይበልዖ እዩ። ፀግዒ ስለ ዘይብሉ ንዑ ነቲ ነብሱ ተወጊኡ ዘሎ ጨው ከም ዘይረኽቦ ንምግባር እዩ። ስለዚ ንዓይ ንባዕለይ ገሪሙኒ። እዚ ዘዘንቶ ዘለኹ ነቲኦም ሰባት ተራ ነገር እዩ ነይሩ። ስለምንታይ ብፃይካ ንምድሓን እዚ ዘይኮነ ንዝተወገ ብፃይካ ካብ ፀላኢ ዝረኽቦ ኢልካ መስዋእቲ ዝኽፈለሉ ብዙሕ ኣጋጣሚታት ስለ ዝነበረ እዚ ሓደ ካብቲ መስተንክራዊ ኩነት ናይቲ እዋን ዝነበረ እዩ። ኣብቲ መገደይ ዝነበሩ ክኣቱ ከለኹ የማን ፀጋም ነበሩ ብፆት ንኸይርገፁ የማን ፀጋም እናተኣለና ኢና ሓሊፍናዮም። ስለምንታይ ብፃይካ ኣብ ቅድሚኻ ወዲቑ ዋላ ኣይጠዓመካ ንዕኡ የማን ፀጋም ነዚ ዘመስክር ንኣብነት ድሕሪ ግዜ ዝረኸብኮም ካብ ጥይት ተሪፍናስ ካብ ታንኪ ናይ ብጾትና ከይንርገጽ ኣዝየ ፈርህ ነይረ። ግን እቶም ታንከኛታት ብጾትና ንዓና ጥቓና ከማን ኣይቀረቡን፣ እናላገሱ ይኸዱ ነይሮም ክብል ምስ ሰማዕኳ፣ እቲ ልቢ ናይ ኩላና ተጋደልቲ ክሳብ ክንደይ ስጡም ከም ዝነበረ እዩ ዘርእየካ። ሓደ ንሓደ ብጻይሲ፣ ዋላ ይሰዋእ በታ ናቱ ህይወት ክሳብ ክንደይ ከም ዝግደስን፣ ንመጻኢ ከዓኒ እቲ ታሪኽ ናይቲ ገድሊ ብኣዝዩ ዘብለጭልጭ ታሪኽ ንኽብል መገዲ ዝኸፈተ እዩ ነይሩ ማለት እዩ። ጽቡቕ። ክቡራትን ክቡራንን ተኸታተልቲ EMN፣ እዚ ሓደ ዘደንቕ ፍጻሜ ታሪኽ ኣብ ጉዕዞ ሓርነታዊ ቃልስና ዝተፈጸመ እዩ። ምናልባት ነቶም ብኣካል ናብ ኤርትራ ኣቲኹም ዝተዓዘብኩሞ፣ ኣብ ባጽዕ ወሪድኩም፣ ነቶም ኣብ ዝተፈላለዩ ኩርናዓት ኣብ ደገ ዝዓበኹም ድማ ብስእሊ ርኢኹሞ ትኾኑ ኢኹም። እዚ ምጺናልኩም ዘለና ጋሻ፣ ዝያዳ ክበርህ እቲ ዕላል ኣብ ባጽዕ ምስ ወረድካ ኣብ ዘለዋ ንቅያ ጅግንነት ጉዕዞ ታሪኽና ዝውክላ ታይገር፣ ኮማንደር፣ ጆጓር ዝበሃላ ኣብ ባጽዕ ዘለዋ፣ ነታ ታይገር ዝተባህለት ዝዝውራ ዝነበረ፣ ካብኣ ድማ ውጻእ መዓት ኮይኑ ነዚ ታሪኽ ዘዘንቱ ዘሎ ተስፋይ ገብረሂወት ሃርበለ እዩ ዕላል ዘካይድ ዘሎ። ተስፋይ ሃርበለ፣ ታንኩ ስጋለት ቀጣን ኣብ ምቑራጽ ምስ ተሃርመት፣ ምስ ተቓጸለት፣ ካልኣይ ርእሱ እዩ ወጺኡ። እቶም ክልተ ድማ ሽዑ ንሽዑ ደም ጅግንነት ኣፍሲሶም ኣብ ባሕሮም ዝተሰውኡ እዮም። ክንቅጽል፣ ሃርበለ፣ ሽዑ ኣብታ ታንኪ ምሳኻ ዝነበሩ የማነይ በይን፣ ወዲ ስቄል፣ ጀማል ስሌማን፣ ኮሚሽነር ሓይሊ ዝነበረ እዩ፣ ኣፈወርቂ ተስፋይ ነይሮም፣ ንስኻ እውን ራብዓይ እዮም። እቲ ዕለት ክንደይ ነይሩ? እቲ እዋን ከ ኣበየናይ እዋን ነይሩ? ናይ ንግሆ ነይሩ? ድሕሪ ቀትሪ ነይሩ? እቲ ፍጻመ እስከ ንወለዶ ሎሚ ዕሙቕ ቢልካ ክትገልጾ። እቲ ስርሒት ናይ ዕለት 11 ለካቲት 1990 ኮይኑ፣ ንባጽዕ ኣብ ሳልሳይ መዓልትና ዝኣተናሉ ዝተኻየደ ፍጻሜ እዩ። ስለዚ፣ ከምቲ ኣቐዲመ ዝበልኮ፣ ቀዳማይ ማዕበል ናይ ኣጋርን ታንከኛን ንጎ ጋሕጋሕ ምድሪ ሰዓት 6 ተኻይዱ። እዚ ክዕወት ኣይከኣለን እምበር፣ እቶም ተጋደልቲ ኣፍንጫ ጥዋለት ኣትዮምሲ ዓንዲሮም እዮም። እቲ ናህና ፍጻሜ ከዓኒ ሰዓት 4 ናይ ድሕሪ ቀትሪ ዝነበረ እዩ። ካልኣይ ማዕበል መጥቃዕቲ ነይሩ። ስለዚ፣ ከምቲ እቲ ውግእ ከምቲ ዝድለዮ ዘይከደ፣ ዋላ እውን ክግበር ዘይክእል፣ ክግበር ከም ዝኽእል ዘራገጸ ፍጻሜ እዩ። ስለምንታይ? እዚ 900 ሜትሮ ክትጓዓዝ ከለኻ ብሓደ መስመር ኢኻ ትመጽእ ዘለኻ። ጸላኢ ከዓኒ ዘሎ ጠያይት ተተኮሰ ናብ እቲ ዝመጽእ ዘሎ ንክሃርም ዘጸግም የብሉን። ንኣብነት ኣነ ክኣቱ ከለኹ እቲ ቤትሮ ናይ ስውር መርኣይ ክህረም ከሎ ርእየ ነይረ። ስለምንታይ? ረጒድ ደርዒ ዘሎ ቤትሮ ስለ ዝኾነ ክህረም ከሎ ርእየ ኣለኹ። ክሳብ ክንደይ ጠያይት ይዘንም ነይሩ። ነዚ ሰጊርካ፣ ነዚ መስመር 900 ሜትሮ ክትውድኦ ዘይኮነ፣ ሓሙሽተ ስጉምቲ ከይድካ ክትቕጽሎ ዘይክእል ፋጻ ናይ ጠያይት ዝዘንቦ ነበረ እዩ። እዚ ሓደ ካብቲ ቅያ ናይ ህዝባዊ ግንባር፣ ክግበር እምበር፣ ሓደ ነገር እዚስ ኣይከኣልን ተባሂሉ ንድሕሪት ዝምለስ ኣይኮነን። ቀዳሞት ኣያታትና እቶም ኣብ 1997 ንሳሊና ክሰግሩ ከለዉ ዝነበሮም ጥሙሕ ዘራግጽ እዩ እዚ። ስለምንታይ? ንሶም ኣብቲ እዋን ዘይከኣል ነገር የለን ኢሎም ንጋብላልቲታት ሳሊና ክሰግሩ ከለዉ፣ ሓደ ተኣምር እዩ። ኣብዚ ናህና ግዜ ከዓኒ ድሕሪ 13 ዓመት ከዓኒ እዚ ፍጻሜ ክድገም ከሎ እቲ ኣብ ህዝባዊ ግንባር ዝሰረተ ናይ ቃልሲ ወኒ ካብ ግዜ ናብ ግዜ ዝሕይል፣ ዘይቆራረጽ ጅግንነት ዝምስከረሉ ሓደ ካብቶም ዓበይቲ ውግኣት ናይ ኤርትራ ናይ ናጽነት በሪ ዝኸፈተ ስለ ዝኾነ፣ ናይ ሙሉእ ድምቀት ናይ ጅግንነት ናይ ተጋደልቲ ዝተረኣየሉ ሓደ ካብ ታሪኻዊ ስርሒት ናይ ኤርትራ ክንብሎ ንኽእል ማለት እዩ። ስለዚ እዚ ስርሒ እዚ እቲ ኣብቲ እዋን ዝነበረ ተጋዳላይ ሕጂ ኮይኑ ክሪኦ እውን ዘዝደምም እዩ። ስለምንታይ? ነፍሲ ወከፍ ስድሪ ናይ ስጋለት ቀጣን ክትሰግር ከለኻ ዝወደቐ ተጋዳላይ ነዚ ንናጽነት ሓርነትን ተጎናጺፍና ብሰላም ንነብሮ ዝተኸፍለ ዋጋ እዩ። ጽቡቕ። ክቡራትን ክቡራንን ተኸታተልቲ EMN፣ እቲ ዕላል እናቐጸለ እዩ። እዚ ሂብናዮ ዘለና ኣርእስቲ ብፍላይ ካብቲ ኩሉ ሓርነታዊ ጉዕዞ ታሪኹ ናይ ተስፋይ ገብረሂወት ሃርበለ ኣብታ ስጋለት ቀጣን ንምስንጣቕ ዝነበረ ስርሒት ኢና ተኲርና ዘለና። እቲ ሂብናዮ ዘለና ኣርእስቲ ድማ ንስለ ሓርነት ዘለኣለማዊ ቅድድም ናብ ሓዊ ኢልና ሂብናዮ ዘለና ምኽንያት ኣለና። ስጋለት ቀጣን ንምቑራጽ ኣብ ዝነበረ ውጥን፣ ተጋደልትና ክቆርጽዋ ምዃኑ ትእዛዝ ምስ ተመሓላለፈ፣ እቲ ዝገርም፣ እቲ ወኒ ናይ ተጋዳላይ ህዝባዊ ግንባር፣ ታንከያ ትኣቱ፣ ታንከያ ትኣቱ እናተባህለ ሆ ይብል ነይሩ። ከም ማይ ኣሂ ዝኾነ ተተኳሲ ናይ ኣርብጂታትን ናይ ደሽኳታትን እናተወንጨፈ፣ ናተያ ትኣቱ ታንክ እናበልካ ሆ ዝበሃለሉ እዋን እዩ ነይሩ እሞ፣ እዚ ከምዚ ዓይነት ፍሉይ ወኒ ናይ ተጋደልትና ክትገብርን ከተድምዕን ናይ ምኽኣል ሓያል ወኒ ሎሚ ምልስ ኢልካ ክትዝክሮ እንከለኻ ተስፋይ ሃርበለ ብኸመይ ትገልጾ? እስከ ንወለዶ ሎሚ እቲ ናይ ትማል ታሪኽ ብዕምቆት ኣዘንትዎ። እዚ ኣብ ታሪኽ ገድልና ሓደ ካብ ተኣምር ዝኾነ ስራሕ ነቲ ዝተዋሃበካ ዓላማ ኣብ መፈጸምታ ምብጻሕ ከም ናይ ወትሩ ስራሕ እዩ። ስለምንታይ? እቲ ገድሊ ክዕወት እንድሕር ኮይኑ ድሕር ምሕር ምባል ከም ዘየሎ ይፈልጥ። እንድሕር ንድሕሪት ኣቢሉ ከዓኒ ዝኾነ ጉድኣት ከም ዝወርድ ስለ ዝፈልጥ፣ ዋላ ሓደ ክፈትሓ እየ ነዛ ጉዳይ ኢሉ ክኣቱ ዝደሊ ተጋዳላይ፣ ነቲ ዝበዝሕ ተጋዳላይ ልክዕ ከም መምህር እዩ። ሓደ ኣነ ክፈትሓ እየ ዝብል ድሕር ኮይኑ። ስለዚ እቲ ካብ ግዜ ናብ ግዜ ኣብ ተጋደልቲ ዝማዕበለ ናይ ክገብር እየ በሃላይ። ልክዕ ከምዚ ሰንሰለታዊ ምትእስሳር ዘሎ ዝሃብተመ ስለ ዝነበረ፣ ነቲ ኣብቲ ቦታ ዝነበረ ከም ተራ ነገር እዩ። እቲ ኣብኡ ኣብቲ ከባቢ ስጋለት ቀጣን ነተን ታንኪ ዘገድም ቦታ ዝርከብ ኣይኮነን። 10፣ 15 ታንኪ ኣብቲ ከባቢ መፅአን ከገድም ዝኽእል ኣይኮነን። እቲ ታንኪ ሒዙ ዘሎ ናብቲ ስርሒት ክቀዳደም ከሎ፣ ካልኦት ከዓኒ ካብ ዝተፈላለየ ቦታ ቦምባ ከምፁ ይጓየዩ። ስለዚ ከም ተራ ነገር እዩ። ነቲ ሽዑ እዋን እቲ ዘይተኮስኩ ዝብል ከማንሲ ነታ ቦምባ ከይጎድሎም ኢሉ ካብ ካልእ ቦታ ዘሎ እናተጓየ ክመፅእ ከሎ ነቲ ተጋዳላይ ኣብኡ ዝነበረ ከም ተራ ነገር እዩ። እዚ ማለት ድሕር ምሕር ዝብለሉ ነገር የለን። ስለምንታይ? መጀመርታ መዓልቲ ባፅዕ ክንኣትዩ ኢና። ናይ ኤርትራ ሓርነት ከዓኒ ኣብ ዝሓፀረ እዋን ክንፍፅሞ ኢና ክበሃል ከሎ፣ ነዚ ድሕር ምሕር ዝብል ተጋዳላይ ኣይተረኽበን። ብሓጎስን ብዕልልታን እዩ ተቐቢልዎ። ስለዚ ካብቲ ተበገስናሉ ቦታ ስጋብ ጥዋለት ክንኣቱ ዝነበረ ቅድድም ንቕያ እዩ። ማለትሲ ከም ተራ ነገር እዩ ነቲ ተጋዳላይ። ኣብዚ ሎሚ እዋን ኮንካ ንዑ ክትሪኦ ከለኻ፣ እቶም ተጋደልትስ ክሳብ ክንደይ እዮም ነቲ ንህይወቶም ክሳብ ክንድዚ በጃ ኣቢሎማ? ራእይ እዩ። ስለምንታይ? ራእይ ናጽነት ንኤርትራ ትደሊ ተኾንካ ዝኸፈልካ ከፊልካ ኣብቲ ዝብጻሕ ክትበጽሕ ናይ ወትሩ ዕላማን ንድሕሪት ዘይትብለሉን እቲ ዝዓበየ ጉዳይ ስለ ዝኾነ ካብ ግዜ ናብ ግዜ እቲ ዝማዕበለ ናይ ተጋደልቲ ወኒ እውን ዝብርኽ እምበር ዝንኪ ኣይተራእየን። ስለምንታይ ነዚ ዓርሞሸሽ ኣብ ኤርትራ ዓስኪሩ ነበረ ጸላኢ ካብ ሙሉእ ኤርትራ ጸራሪጉ ንሳሕል ዘእተዎ ተጋዳላይ ተመሊሹ ንባጽዕ ንኽምለስ ከም ሕልሚ እዩ እንተሪኢኻ። ግን እቲ ዘይሕለል ናይ ተጋዳላይ ወኒ ነቲ ክግበር ዘይክእል ከም ዝግበር ኣመስኪሩ ማለት እዩ። እዚ ከዓኒ ነቲ ሽዑ ዝነበረ ተጋዳላይ ተራ ነገር እዩ። ኣብዚ እዋን ኮይንካ ክትሪኦ ከለኻ ከዓኒ ብርቂ ታሪኽ እዩ። ነዚ ብርቂ ታሪኽ ከዓኒ ብኸመይ ኢኻ እሞ ክትገልጾ? ነቲ ኣብኡ ዝወዓለ እዚ ገይረ ኢሉ ዝንየተሉ ኣይኮነን። ስለምንታይ ክግበር ስለ ዘሎ ገይርዎ፣ ክግበር ስለ ዝነበሮ ኢሉ እዩ ከዓ ዘብል ዝኣምነሉ። ስለዚ ነቲ ሽዑ ዝነበሩ ተጋደልቲ ናብ ሓዊ ግንባሮም ንጥይትን ዓረርን ሂቦም ክጎዩ ከለዉ ክሳብ ክንደይ ሃራርፎት ናይ ናጽነት ከም ዝነበሮም ዘመስክር እዩ እምበር ናብ ጥይት ከም መወዳእታ ዘይብሉ ጥይት እናተነግፈልካ ናባኻ እናመጸሲ እናረኣኻ ክትኣትዎ ቀሊል ኣይኮነን። ምናልባት ንሕና ድሩዓት ታንክታት ሒዝና ክንኣቱ ከለና ኣይስምዓናን። ግን ነቲ ሙሉእ ካብ ግንባሩ ስጋብ እግሩ ንጥይት ዓረር ናይ ጸላኢ ዘበለ ግን ተራ ነገር እዩ ነይሩ። እቲ ጅግንነት ከዓኒ ወትሩ ደሚቑ ዝነብር ሓርነት ኤርትራ ስለ ተረጋገጸ እዩ። ክቡራትን ክቡራንን ተኸታተልቲ EMN፣ ኩሉ ግዜ ኣብ ታሪኽ ውሑድ መዳርግቲ ክህልዎ ዝኽእል ታሪኽ እዩ። እዚ ኣብ ሰውራ ኤርትራ ዝተፈጸመ ታሪኽ ከም ዝሰምዕዎ ዘለኹም ባዕልኹም እውን ዝተፈላለዩ መጽሓፍቲ ኣንቢብኩም ወይ ዝተፈላለየ ፊልምታት ርኢኹም ትኾኑ። ግን ከምዚ ናይ ኤርትራ ታሪኽ ዝዳረግ ኣይኮነን። ኩልና ከም ንፈልጦ ስጋለት ቀጣን ኣስታት 1 ኪሎ ሜትር እውን ዘይትመልእ እያ። 900 ሜትሮ ክበሃል ከሎስ 1 ኪሎ ሜትር ዘይመልእ እዩ። 1000 ሜትሮ እዩ እቲ 1 ኪሎ ሜትር ዝበሃል። እሞ እስከ ናባኻ ክምለስ ሃርበለ። ኣቐዲምካ እንታይ ትብለና ነርካ? ኣይኮነን ሰብ ክስንጥቆ ብኡ ክሓልፍ ጻጸ እውን ዘይተርፈሉ ዝነበረ እዩ ኣብቲ ጽርግያ በቲ ክቱር ዝፍኖ ዝነበረ ጥያይቲ ናይ ደሽካ ይኹን ናይ ካልእ ኢልካና እሞ እቲ እንዳበረድ ኮይኑ ዝፍንወልኩም ዝነበረ ሓያል መጥቃዕቲ ናይ ስርዓት ደርግ፣ ሰራዊት ደርግ ከመይ ይመስል? እስከ ሎም ምልስ ኢልካ ክትዝክሮ እስከ ኣዕሙቆ እስከ ታሪኽ። እወ፣ ጸላኢ ካብ ኩሉ ናይ ሰምሃር ቦታታት ተጸራሪጉ ምስ ኣተወ፣ እቲ ሓደ ክፋሉ ንውሽጢ ግራር እዩ ኣትዩ። ግራር ንምእታው ዘጸግም ኣይነበረን። ታንክታት ተመራሪሐን ምስ ኣተዎ፣ ምስ ኣጋር ሰራዊት ብኩሉ ኣንፈት ስለ ዘበለ ልዕሊ 40 ታንኪ እዩ ኣረኪቡ ተደሚሱ። እዚ ኣብ ውሽጢ ጥዋለት ዝኣተወ ግን ቀንዲ ካብቶም መሪሕነቶም ናይቲ ግንባር መራሕቲ ዝነበሩ ስለ ዝነበረ ናይ ግድን እዩ ስጋብ መወዳእታ ክዋጋእ። ስለምንታይ ሓደ ጸቢብ መገዲ እዩ፣ ካብኡ ክንከላኸሎ ንኽእል ኢና ዝብል ኒሕ ሒዞም እዮም እምበር ናይ ህዝባዊ ግንባር ቅልጽም ኣብቲ ጎላጉል ሪኦሞ እዮም። ስለዚ ናይ መወዳእታ ነቲ ዝነበረ ሰራዊት ሒዞም ክከላኸሉ ድሕር ኮይኖም ናይ ኣኽር ኣብኣ ክዋግኡ ኣለዎም። ነዚ ንምግባር እቲ ንረድኤት ኢሉ ዝመጸ መሸማዕ ስርናይ ከም ድፋዕ እዮም ተጠቒሞምሉ። ግን ካብ ናይ ዳርባታት ከቢድ ብረት ናይ ህዝባዊ ግንባር ክድሕኑ ይከኣሉ። ስለዚ ናይ ዓቕሊ ጽበት ፈተነ እዩ እምበር እቲ ቦታ ብሎጂስቲክ ዋላ ብጠያይት ዋላ ታንክታት እውን ኣይነበሮን። እቲ እተን ዝርካበን ድሩዓት መካይን ተቓጺለን ብደብዳባት። ስለዚ ናይ ዓቕሊ ጽበት እዩ። ነቲ ቅድሚ ሕጂ ዝነበረ ናይ 1997 ታሪኽ ከዓኒ ከም እቲ ሽዑ እዋን ዝነበረ ኩነት መሲሎም፣ ድሕሪ 13 ዓመት ዝፍጠርሲ፣ ከምቲ ሽዑ ዝነበረ ክኸውን እዩ ኢሎም ተተምንዮም ኢኻ ትብል። ስለምንታይ ነዛ መገዲ ክሰግር እንድሕር ዘይክኢልካ ካልእ ኣገባብ የለን። ንሶም ብስግር ንስኻ በዚ ነጆ ክትሓላለኹ ክትነብር ኢኻ ማለት እዩ። ስለዚ ነዚ ንኸይኮን እዩ ከዓኒ እዚ ናይ ዕለት 11 መጥቃዕቲ ተኻይዱ። ኣብዛ መዓልቲ እዚኣ ከዓኒ ህዝባዊ ግንባር ኣብ ዝኣትዎ ኣትዩ ከም ዘጥቅዖም ኣመስኪሩ እዩ። ስለምንታይ ኣብቲ ከባቢ ዝነበረ ሬሳታት ቁጽሪ ስፍሪ ይነበሮም። ብደብዳብ ዝዓነወ፣ ዝተቐትለ፣ ድሩዓት መካይኑ መወዳእታ ይነበረን። ሕጂ ጸላእስ ናይ ዓቕሊ ጽበት ምክልኻል እዩ እምበር፣ ካልእ ኩንኡ ክገብሮ ዝኽእል ነገር ኣይነበረን። እዚ ከዓኒ ዕለት 15 ርኢና። ዕለት 15 ብባሕሪ፣ ብወደብ ዝተገብረ መጥቃዕቲ፣ ጸላኢ መወዳእታ ነብሰ ቅትለት እዩ ፈጺሙ። ኩሎም እቶም ሓለፍቲ ኣብቲ ሬድሲ ዝነበሩ ጥይቶም ሰትዮም እዮም ሞይቶም። ሞይቶም። እቲ ካልእ ሰራዊት ከዓኒ ኣብዚ ዘለዎ ክማረኽ ክኢሉ ማለት እዩ። ስለዚስ ናይ ዓቕሊ ጽበት፣ እቲ ናይ 1997 ሲ ከምኡ ክንከላኸሎም ንኽእል ኢና። ብባሕሪ ከዓ መራኽብ ሓገዝ ከምጻልና እዩ ዝብል ሕልሚ ነይሩ እየ ዝብል ኣነ። እንተዘይኮይኑ ኣብቲ ጎላጉል ምስ ታንክታቱ ምስ መዳፍዑ ዘይኽልከለናስ ኣብ ውሽጢ ጥዋለትን ውሽጢ ባጽዕን ኮይኑስ ክከላኸልሲ ዓቕሚ ይነበሮን። ዝገርም ፍጻሜ ታሪኽ እዩ። ተስፋይ ገብረሂወት ሃርበለ። እስከ ሕጂ እውን ንታሪኽ ምልስ ክንብል፣ ኣብቲ እዋንቲ እታ 1000 ኣስታት 1 ኪሎ ሜትር ምዃና እታ ሳይ ገሊጽካልና ኣለኻ፣ ስጋለት ቀጣን ንምብታኽ። ግን ከምዚ ሕጂ ኣይኮነትን ስጋለት ቀጣን ነይራ ሽዑ። ኣዝያ ጸባብ ነይራ። ካብኡ ምስ ወደቅካ እውን ናብ ባሕሪ ኢኻ ክትጸድፍ፣ ውግእ ይኹን ታንኪ ናብ ባሕሪ ክጸድፍ ክወድቕ ማለት እዩ። ብዙሓት ጀጋኑና እውን ምስ ተሃርሙ፣ ምስ ተወግኡ ናብ ባሕሪ ወዲቖም፣ ማይጨው በሊዕዎም ዝተሰውኡ እውን ብዙሓት ጀጋኑ ኣለዉ፣ ከምቲ ተዕልልዎ ኩልኹም። እስከ ከመይ ነይራ እታ ናይ ሽዑ ጽርግያ ንሰማዕትና ብሩህ ክትገብራ? ስጋለት ቀጣን ኣብቲ እዋንሲ ከመይ እያ ነይራ? ካብ 12 ሜትሮ ግፍሒ ነበራን። ብሸነኽ ጸጋም ናይ ባቡር መስመር ነይርዋ። ስለዚ እቲ ተገላብጥ ኣይኮነትን። ሓደ ሓደ ግዜ ኣብ ፊልምታት ከም ዝረአ ናይ ስርሒት ባጽዕ፣ ብሸነኽ ጸጋም ነበራ ናይ ቴሌፈሪካ ካሻስሩስ ንሰን እየን ከም መድሕን ነይረን። ብሸነኽ የማን ነበሩ፣ ዋላ ኣብቲ ባሕሪ ከለዉ እውን ብጥይት ይህረሙ ነይሮም እዮም። ብሸነኽ የማናይ ዋላ ሓንቲ መከላኸሊ ነበሩ። ብሸነኽ ጸጋም ግን ካብ ኣብ ውሽጢ 50 ሜትሮ፣ 50 ሜትሮ ናይ ካሻሽሩስ ዓንድታት ስለ ዝነበረ፣ ኣብአን ኮይኖም ዝተኮሱ ብጾት ነይሮም እዮም። ዝከላኸሉ ፍርቂ ነብሶም ማይ፣ እቲ ካሻሽሩስ ተኸዊሎም ዝተኮሱ ነይሮም። ካልኦት ብጾት እውን ውሽጢ ባጽዕ ኣትዮም እዮም። ውሽጢ ባጽዕ ኣትዮም ግን ኣበይ ከም ዝኣትዉ ይፍለጥን እዩ። ስለምንታይ? ጸላኢ ሬሳታቶም ክንረክብ ኣይደልን ንኸውን። ኣበይ ከም ዘእትዎም ዘይተፈልጡ ኣለዉ። እታ ናይ በዓል ኳንዶባ ታንክ ድያ? ብጀኩ ኣጋር ሰራዊት ውሽጢ ኣትዮም እዮም። ብጀካ እዘን ክልተ ታንኪ ኣብ ውሽጢ ኣትየን፣ ኣባላተን ኣሰሮም ዘይተረኸበ ውሽጢ ኣትዮም እዮም። ስለዚ እቲ መስመር ናይ 12 ሜትሮ ግፍሒ እዩ። ንዝኾነ ብዝባኑ ዝኸይሲ ነቲ ኣብ ቅድሚት ብሸነኽ ጸጋም ብፈሮብያ ኮይኑ ዝታኮስ ብሸነኽ የማን ብሓውሲ ደሴት ዘሎ ዘይትኮሶ ግን ነቲ ዝኣቱ ብክልቲኡ ኣንፈት ዝሃርም ኣሸጋሪ መስመር እዩ ነይሩ እቲ መገዲ። ስለዚስ ንምንቅስቃስ ኣጸጋሚት እያ። ስለምንታይ 900 ሜትሮስ ቀሊል ኣይኮነን። እሞ ከዓ ካብ ኣማኢት ሻምበቆ ዝፈስስ ጣይት ከሳግር ክእል ኢልካ እውን ዝሕሰብ ኣይኮነን። ስለዚ እታ እዋን እቲኣ ነቶም ብኣ ዝሓለፉ ገፋሕ ዓለሞም እያ ነይራ። ስለምንታይ? እቲ ኣብቲ ኲንኡ ዘሎ ጸላኢ ደምሲሶም ናጽነት ክውን ክትከውን፣ ህዝቢ ኤርትራ ከዓኒ ሙሉእ ሓርነት ክለብስ ዝድለ ስለ ዝኾነ፣ እቲ ምጽባባ ነቶም ብኣ ዝጓዓዙ ግን ገፊሕ እዩ ነይሩ። ስለምንታይ? እቲ ናይ መወዳእታ ዓላማ ናጽነትን ሓርነት ኤርትራ ንምድማቕ ዝተኸፍለ ዋጋ ተኸፊሉ፣ ጸላኢ ተደምሲሱ ዓወት ከም ነመዝግብ ስለዚ ተኣማመኑ እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ተኸታተልቲ EMN፣ ዕላለይ ምሳኹምን ምስ ተስፋይን እዩ ዘሎ። እቲ ዝገርመኩም፣ ባጽዕ ከምዚ ሕጂ ክትሪኣ እንከለኻ ናይ ሰብ መሕለፊ ኣለዋ። ናይ መካይን ድማ ብክልተ ጎኑ ናይ ዝኣቱን ናይ ዝወጽእን ነናቱ ኮይኑ ተሰሪሕላ ትርከብ እያ ዘላ ስጋለት ቀጣን። ቅድም ግን 12 ሜትሮ ነይራ። እቲ ግፍሒ ኢና ንዛረብ ዘለና ሕጂ። ኣዝዩ ዝገርም ፍጻመ ታሪኽ እዩ። ታንኪ እንተተገልቢጣስ ናብ ባሕሪ፣ ዝተወግአ ውጉእ ድማ ናብ ባሕሪ ይጸድፍ ነይሩ ማለት እዩ። ስለዚ ኣዝዩ ዘስደምም ፍጻሜ ታሪኽ እዩ። ምናልባት ብዙሓት ሰባት ናይ ካልኣይ ውግእ ዓለም ታሪኽ ፍሉይ ክብሉ ዝስማዕ፣ ናይ ዲየን ቢየን ፉ ኣዝዩ ፍሉይ ታሪኽ ክበሃል ዝስማዕ። እዚ ግን መሕለፍያ ካብኡ ዝተፈለየ ታሪኽ እዩ። ናይ ሰውራ ኤርትራ ታሪኽ፣ ብፍላይ ድማ ናይ ባጽዕ፣ ናይ ስጋለት ቀጣን ስለ ንገልጽ ዘለና። እስከ ናባኻ ክምለስ ተስፋይ ሕጂ። ሎሚ ምልስ ኢልካ ነቶም ናይ ሽዑ ጀጋኑ ክትዝክር እንከለኻ፣ ናትካ ዕድመ እውን ኣብቲ እዋን እቲ እቲኻ ክትዝክሮ ከለኻ ነቲ ፍጻሜ ታሪኽ፣ ናበየናይ ፍጻሜታት ማዕበል ትምለስ? ነዚኣ ደሓር ክትምለሳ ኢኻ። ቅድሚኡ ግን ኣቐዲመን ዝኣተዋ ታንክታትናስ ብዘይ ደሃይ ዝጠፍኣ እውን ነይረን ኢልካ እሞ፣ በዓል መን ዝመርሕወን ዝነበሩ ታንክታት እየን ውሽጢ ባጽዕ ኣትየን ህጣም ዘይብለን ጠፊኤን? ደሓር ናብታ ሓንቲ ክንምለስ ኢና። እወ፣ እተን ቅድሚኡ መዓልቲ ናብ ከባቢ ስጋለት ቀጣን ክንተኣኸብ ምስ ተወሰነ፣ መገዲ ናብኡ ስለዚ ተኣንፈት ታንኮም ኣቢሎም መገዲ ሒዞም ዝኸዱ ናይ ኳንደባ ዝመርሓ ንውሽጢ ባጽዕ ኣትያ። ተመስገን ኳንደባ። ኣዎ፣ ተመስገን ኳንደባ ዘለዋ ምስ ኣባላታ ኣብ ውሽጢ ምስ ኣተወት ደሃዮም ክፍለጥ ኣይተኻእለን። ስለምንታይ? እታ ታንኪ ርክባ ተቋሪጹ ኣብ ውሽጢ ጸላኢ እውን ኣትያ ማለት እዩ። ኣብቲ ናይ ዕለት 11 መጥቃዕቲ ግን መራሕ መስርዕ ኣለም ቦቢ ዝመርሓ፣ ወረደ፣ ኣውቲስታኣ፣ ተኸለ ዳሞ መራሕ ሓይሊ ዝሓዛ ኮማንደር ቁጽሪ 1 ታንኪ፣ ኣብ ውሽጢ ድሕሪኡ ከም ተረዳእናዮ ኣብ ውሽጢ ባጽዕ ብሸነኽ ሬድሲ ሆቴል ከም ተራእየት እቶም ናይ ሽዑ ገባር ይሕብሩና እዮም። ኣብኡ ንናይ ጸላኢ ሰራዊት ኣርዒዳ ንድሕሪት ክትምለስ ከላ፣ እታ ኣብ ከባቢ እንዳበረድ ዝነበረ ዙ 23 ጽዒና ነበረት ኦራል ፍርቂ ኣካላታ ረጊጻ፣ ብሸነኽ ውሽጢ እንዳበረድ ትተኳሶም ነበረት ዙ 23 ረጊጾም ኣብ ዝባና እዮም ተሰዊኦም። ኣብዚኣ ሓሙሽተ ኣባላት ተሰዊኦም ማለት እዩ። ብምልኦም ተሰዊኦም። ብምልኦም ተሰዊኦም። ናይ መን እዮም እዚኦም? እዚኣ እታ ኮማንደር ቁጽሪ 1 ኣባላት እዮም ማለት እዩ። ስለዚ እቲ ውግእ ንጸላኢ ኣብ ዝኣቶ ኣትዩ ከም ዘድምዕ ከም ዝኽእል ዘረጋገጸ ተጋዳላይ ዝምስክር ሓደ ዓቢ ታሪኻዊ ፍጻሜ እዩ። ኣብዚ እዋን እታ ታንኪ ኣብቲ ኣብ ልዕሊ በንዚን ዝሓዘ ጠያይት ዘበለት ስለ ዝተሰቕለታ እቲ ቃጸሎ ተፈጢሩ። ከምኡውን እቲ ናይ ፈርናስ ናይቲ ፋብሪካ በረድ ብትሕቲአን ስለ ዝሓልፍ ነበረ ናብ ተሃሚኻ እያ። ዓጽሚ ሓጺንንሲ ክትፈልየሉ ዘይትኽእል እዩ። ስለዚ እዚኦም ኣባላት ኣብዚኣ ፍጻሜ ጅግንነት ፈጺሞም ተሰዊኦም ማለት እዩ። ጃጓር ሓሰንን እዚ ወዲ ባሻይ ገረብርሃን ተሰዊኦም ማለት እዮም ናይ ጃጓር። እታ ሳልሰይቲ ታንክ ከዓኒ ናይ ገረብርሃን ገብረሂወት ማጉላ ቁፍርላን ዝነበሩላ ከዓኒ ክልቲኦም ተሰዊኦም ማለት እዩ። ስለዚ እዚአን ሰለስተ ታንኪ እዞም ሰባት ተጋደልቲ ወፍየን እቲ ውግእ ተቢሉ ማለት እዩ። ኣብቲ ናይ ድሕሪ ቀትሪ ከዓኒ ካብ ዝኣተዋ ሰለስተ ታንኪ ናይታ ሓንቲ ናይ ታይገር ክልቲኦም ክስውኡ ከለዉ ኣፈወርቅን ሱሌማንን፣ እቶም ሳልሰይቲ ታንኪ በረሓሽ ዝሓዘ ከዓኒ ብሰላም ናብ ድሕሪት ክትምለስ ክኢላ። እታ ሳልሰይቲ ናይ ኣባጥርግ ዝሓዘ ከዓኒ ኣባላታ ካብታ ታንኪ ወፂኦም ብባሕሪ ገይሮም ናብ ብፆትና ክፅንበሩ ክኢሎም ማለት እዩ። ስለዚ እዚ መስልቲ ዝነበረ ኩነት።